ሰላም ከመይ ተምሲኻ ብድምፂ ኣሜሪካ ዋሽንግተን ዲሲ ተወልደ ወልደ ገብርኤል ንሎሚ ብ222531 ሜትር ባን ከምኡውን ብሳተላይት ቪኦኤ ዝመሓለፍ መደብ ፕሬዚደንትታት ክልል ትግራይን ኣምሓራን ዝበልዎ ከምኡ ድማ ብኢትዮጵያ ተወላዶ ክልል ትግራይ እሰሩ ኣለዉ ዝብል ጸብጻባት ክነቐርብ ኢና ንሎሚ ረቡዕ 7 ሓምለ 2021 ወይ 30 ሰነ 2013 ቅድሚኡ ግን ኣብ ዜና ዘላ ምን ኣፈወርቅያ ብዓንድ ምስኹም ዝርዝር ዜና እንሆ ነዚ ዜናታት ተርጉሙ ዘዳለወልና ኣብርሃም ተስፋልኡሉ ከምስዕብ ከቕርቦ እየ ኩናት ኣብ ትግራይ ካብ ዝጅመር ንድሓር ካብ ሕዳር ንመሪሕነት ክልል ትግራይ ኣጋጢሙ ዝነበረ ዓይኒ መርፍኡ ዝጠፍኦ ክፉእ ግዜ ማለት እውን ኣንጻር ወረርቲ ገጢምካ ንምስጋር ከቢድ ዓወት ምምጻእ ጸልማት መሲሉ ዝተረኣየሉ እዋን ነይሩ ክብሉ ፕረዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ተዛሪቦም ንሶም ነዚ መግለፂ ዝሃቡ ድሕሪ ሕዳር ዝጀመረ ኩናት ክልል ትግራይ ንፈለማ ግዜ ኣብ መቐለ ትማሊ ብቴሌቭዥን ትግራይ ኣብ ዝሃብዎ መግለፂ እዩ ተወሳኺ ድሕሪ ዜና ክህልወና እዩ ወልቃይት ጸገዴን ራያን ደጊምካ ብሓይሊ ንምውሳድ ዝግበር ምንቅስቓስ ብወገን ህዝቢ ምሓራ ተቐባልነት የብሉን ክብሉ ርእሰ ምምሕዳር ክልል ኣምሓራ ኣገኘሁ ተሻገር ተዛሪቦም ወሲኾም ንዝግበሩ ፈተነታት ክልሎም ተዳልዩ ይጽበለውን ኢሎም እቶም ርእሰ ምምሕዳር ነዚ ዝበሉ ፍሉይ ሓይሊ ምሓራ ካብ ምዕራብ ትግራይ ይውፃእ ክብል ሕወሓት ንዘቐመጦ ቅድመ ኩነት ስዒቡ እዩ እዚ ከምዚ ኢሉ ከሎ ሚኒስትር ጉዳያት ወፃኢ ዩናይትድ ስቴትስ አንቶኒ ብሊንከን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቴሌፎን ኣብ ዘካየድዎ ዘተውን ሓይልታት ኤርትራን ኣምሓራን ሙሉእ ብምሉእ ካብ ትግራይ ንኽወፁ ምዝኽኻሮም ዝዝከር እዩ እዚ ዝመልከት እውን ድሕሪ ዜና ክህልወና እዩ ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ትማሊ ብትዊተር ኣብ ዘውፅዎ መልእኽቲ ሕወሓት ኣብ ማዓስከር ስደተኛታት ከይተረፈ ቁፅፅር ኣብ ዘይብሉ ህልቀት ሰላማውያን ሰባት ናይ ሕነ ምፍዳይ ቅትለትን ይፍጽም ኣሎ ክብሉ ገሊፆም ንሶም ወሲኾም እንተኾነ ግና እዞም ግፍዕታት ዘይሕጋዊ ስጉምትታት ሕወሓትን ብሓፈሻ ከም ኦቻን ትካል ስደተኛታት ሕቡራት ሃገራትን ዝኣመሰላ ብፖለቲካዊ መርገጽ ዝምርሑ ትካላት ሕቡራት ሃገራት ገለ መንግስታት እውን መሓውራት ዜናን ክገልጹ ኣይረኣዩን ኢሎም ነዚ ክሲ መንግስቲ ኤርትራ ብዝምልከት ምላሽ መንግስቲ ክልል ትግራይ ንምርካብ ንሰርሕ ኣለና ምስ ረኸብና ከነቐርብ ኢና ትካል ስደተኛታት ሕቡራት ሃገራት ግን ኣብ ልዕሊ ኤርትራውያን ስደተኛታት ተፈጺሙ ንዝተባሃለ ቅትለት መልሲ ሂብሉሎም ናይ ሕቡራት መንግስታት ትካል ስደተኛታት UNHCR ጨንፈር ኢትዮጵያ ሎሚ ረቡዕ ኣብ ዘውፅኦ ናይ ትዊተር መልእኽቲ ብዛዕባ ኣብ ትግራይ ኣብ ልዕሊ ኤርትራውያን ስደተኛታት ተፈጺሙ ዝተባሃለ ቅትለት ከም ዝሰምዐ ገሊጹ ከምዚኦም ዝበሉ ጸብጻባት ኣኽቢድና ኢና ንሪኦም ብኡ ንብኡ እውን ኣብ ሽረ ዝርከቡ ኣባላትና መሻርክትናን ኤርትራውያን ስደተኛታትን ርክብ ጌርና ኢና ዛጊድ ግን እቲ ዝተባሃለ ከነረጋግጾ ኣይከኣልናን ኢሉሎም እዚ ሬድዮ ድምፂ ኣሜሪካ እዩ ግብፅን ሱዳንን ንኻልኣይ ገጽ ምምላእ ሓፅቢ ህዳሴ ተቃውመአን የስምዓ ኣለዋ ኢትዮጵያ ንኻልኣይ እብረ ምምላእ ሓፅቢ ህዳሴ ክትዳሎ ከላ ሱዳንን ግብፅን ግን እቲ ውሳኔ ናይ ሰለስቲኣተን ሃገራት ስምምዕ ዘይብሉ ብምዃኑ ኣብ ባይታ ንዘለዎ ወጥሪ ዘጋድድ እዩ ክብላ ተቃዊመን ኣለዋ ብኣገልግሎት ዜና ፈረንሳይ ንዝተዳለወ ጸብጻብ ኣብርሃም ተስፋልኡል ተርጉሙ ተወልደ ወልደ ገብርኤል ከቕርቦ እዩ ባይቶ ጸጥታ ሕቡራት ሃገራት ንሓሙስ ክራኸብ ኣብ ዝዳለወሉ ዘሎ እዋን ግብፅን ሱዳንን ስምዕተአን ከቕርባ ይቀራረባ ኣለዋ ክልቴን ሃገራት ንኻልኣይ ገጽ ምምላእ እቲ ሓጽቢ ኣመልኪተን ብሶኒን ሶሉስን ካብ ኢትዮጵያ ሓበሬታ ከም ዝረኸባ ኣፍሊጠን ብወገን ኢትዮጵያ ንምምላእ ማይ እዚ ሓጽቢ ኣመልኪቱ ዝተዋህበ ወግዓዊ መግለጺ ዛጊት የለን ኮይኑ ግን ሓደ ስሙ ክዕቀበሉ ዝሓተተ ላዕለዋይ በዓል ስልጣን መንግስቲ ኢትዮጵያ ሃገሩ ኣብቲ ዝናብ ዝበዝሓሉ ወርሓት ሓምለን ነሓሰን ክትመልእ ትዳሎ ከም ዘላ ሓቢሩሎም ሚኒስትር መስኖ ግብፂ ዓብደልኣቲ ሃገሩ ነቲ ብኢትዮጵያ ክውሰድ ተወጢኑ ዘሎ መደብ ብትሪ ከም እትቃወሞ ድሕሪ ምግላጽ ንኣህጉራዊ ስምምዓትን ብኹላተን ሃገራት ዝተፈረመ ውዕል ተፋሰስ ማያት ኒልን ዘፍርስን እዩ ክብል ኮኒንዎ ኣሎም ሱዳን ብወገና ብመገዲ ሚኒስትሪ ጉዳያት ወጻእቲ ሃገር ኣብ ዘውፅኣቶ መግለጺ ንኣህጉራዊ ውዕላ ዝጥሕስ ተኽታኺ ውሳነ ክትብል ገሊጻቶላ ርክብ ባይቶ ጸጥታ ብጻዊዒት ዘይቀዋሚት ኣባል ቱኒዝያ ዝካየድ ዘሎ እዩ ቱኒዝያ ንሃገራት ዓረብን መርገጺ ግብፅን ሱዳንን ክትውክል ከላ ኢትዮጵያ ግን ተቃውሞኣ ነቲ ኣኼባ ገሊጻ ኣላ ተወካሊ ኢትዮጵያ ክርከብ ግን ትጽቢት ይግበር
بتونسيا أبستندف إمامي سلستين هاجرات نابل الزب تمليسن أبوشتي شدشت أوارح نابك أيادس من معكبت حادث وعيم إمامي إثيوبيا حيلي إلكتريك ناي مننش أو عقما بملوك كتقمولو زوي حس كوينو عبد تفاسس نيل ذركب هاجرات كأ بمعرة أجاتات ماي ناي متقام مثلا زرقا قسم خوانو يتاكس سلستين هاجرات نجيتشت كابز عدن بستانتات كقطبا እቲ ብቱኒዝያ ዝቐረበ ንድፊ ምሕፀን ንመሪሕነት ባይቶ ፀጥታ ኣብ ወርሒ ሓምለ ዝተረከበት ፈረንሳ ግን እቲ ባይቶ ንኸምዚ ዝመስል ምትፍናን ነባሪ ፍታሕ ክረኽበሉ ክጽገም ስለ ዝኾነ እቲ ምሽምጋል ብመንገዲ ኣፍሪቃዊ ሕብረት ክኸውን ኣቐዲማ ኣፍኢማ ነይራ እያ بخال زينا بايتو صدت حبرات هاجرات من قداي حاسب هداسي ملكيتو نتبت قلب تونيزيا خكاية توطي نزلو ركبا ملكيتو نوكاليت حانت خابتن زورت أبالات هاجرات زهونا ايرلاند بس غازيت إنيا ريديو دمت أمريكا حاسي زرر باكايدو نيرم أمباسادر جرالدين بيران نانسي أبتو أغات أمي فولي مخفت ويد ما دحراي دمت كوهاب ديو نزبل حتو غازيت إنيا VOA مارغريت باشر كم زخبلا مليسان Well, I certainly think we are all, as I understand it, ready to meet to discuss. This is a critical issue. نزوي وسانا رأس تراخيبنا كنزات قربات على خبل خلني إثيوبيا ترايزي كونس إن كل لاين قبضن سودانن إذا قداي أمنا قداسيوم منسترات زن هاجراتون أبزخ تماما يوم سيدرو قابول تراخيبنا لنا وكيل قبضنا بناتي وكل قبطينة بتونيزيا زقاربة ندف ميزان كنهبو تمحتين اللوم بايتو تقطع انتاي يقبر كأب حانساب كن رئينا ولا كازو قداي بسلام كفتح تسفانا انتخوانا اتزررب بمنقد أفريقيا وحبرات كقبر مزكا ألقن زيادة أول سيت مهابي نوح جزي الزدلية ميت يتوسان قنا سلسة أكالات أرسم معكبت حو أدلايو اتقاند قداي كلاتهم وغنات وطرخة هادادو كسرحون مصواعيو نمملأ خلاي قلت عمل كيتهم قلت انتو زدانن زرئيو وقبر ملسن رئيو لنا سلزخا يوم سلسة موغنات عب طريقة قريبهم قداياتهم كفتحوا اتوساني دما بأفريقيا وحبرات كالندل زلنا إلنا اللوام ولد حدميتن عسران زتجعويا تمهارو نيجيريا نايطولتن شمعان مبراه زخر جيروم تنتمهارو اب بيت إل زتبهالي بيت مرتي جزءات كادونا زتجعويا خونا هلو أكساب حجز تملسا تمهارو عسران شمونتن طرحين زي راديو دمت أمريكا يوم ኣብ ዚምባብዌ ዝረአ ዘሎ መልከፍቲ ቫይረስ ኮሮና እናበኣሰ ብምምፁ እታ ሃገር ኣብ 2020 ዝወሰደቶ ዝተረረየ ዕፅዋ ትምለስ ምህላዋ ሚኒስትር ዜና ዚምባብዌ ሓቢሩ ኣብ መንጎ እቲ ዕፅዋ ድሮ ኣብ ግብሪ ውዒሉ ዘሎ ሰዓታት እቶ ይርከቦም መምሕዳር ጆ ባይደን እቲ ፈለማ ኣትይዎ ዝነበረ ናይ 80 ሚልዮን ቀረባት ክታበት ቫይረስ ኮሮና ደኣ ዕላምኡ ኣይህረም እምበር እቲ ሓገዝ ግን ይቕፅለሎም እቲ መምሕዳር ሚልዮናት መጠን ክታበት ሞደርና ናብ ጓቲማላን ቪየትናምን መልኣኹ ብሰሉስ ኣፍሊጡሎም እዚ ኣብ ርእሲ እቲ ዝሓለፈ ሰሙን ንኢንዶኔዥያ ዝተመባፅዖ 4 ሚልዮን መጠን ክታበት ምዃኑ እዩ ጸሓፊ ፕረስ እቲ መምሕዳር ዝኾኑ ጀንሳኪ ከም ዝገለጽዎ ጓቲማላ 1.5 ሚልዮን ከምኡውን ቪየትናም 2 ሚልዮን ክታበት ሞደርና ክቕበላ እየን ጸሓፊ ፕረስ ጆሳኪ ንዝርጋሐ ምምርቓ ሓመልኪቶም ከም ዝኽብሉ ይገልጹ Sometimes we have to work through legal barriers. We have to work through regulatory barriers. There are issues as it relates to صحافيت بريس وايت هاوس جان ساكي خمس بلو قال اوان حقاونة المسرح كنريو يدلينا قال اوان دما بمسرح تقطع صارتي اكلات كحالف نقددينا تمزد الليو متان كتابت ناب زملكتهم نمصح انقفاتات لو قال دما ناكزازنات مدهانيت زملكتي ولا كوا بزاتانيو مبصح مسرات كم تزد لنا مقارحو دا انا هالمبر قال خفالو جن تنتقبلت هاجرات زملكتي لنا اللوام شحوكا امريكا خرت مبصح زاتوتو 8 مليون متن حاجز كتابه فرق طراكت الافتخ المبر نزيغاتات بزغبرتو مبصح كتابه جن اتم محدار عقبي بريزيدنت جو بايدن نزملكيتهم كم زيلوم By the end of this week, we'll have reached the mark of 160 million fully vaccinated Americans. ኣሞዳቱ ናይ ሰሙን እዚ 160 ሚልዮን ዜጋታት ኣሜሪካ ሙሉእ ብሙሉእ ክኽተቡ እዮም ክብሉ ፕሬዚደንት ጆ ባይደን ምግላጾም ፓሲ ዋድስኳራ ካብ ዋይት ሃውስ ዝለኣኸትልና ጸብጻብ ይሕብር ኣሞዳታ ሶርያ
መርመርቲ ክኢላታት ሕብራት ሃገራት ኣብ ዘውፅኦ መግለጺ ን10 ዓመት ሒዙ ዘሎ ኩናት ሕድሕድ ሶርያ ካብ ሸፈነ ዜና ደኣ ይዕርፍ እምበር ኣብ ባይታስ እናባእሰ ይመጽእ ከም ዘሎ ኣመልኪቶም ኣለዉ። እቲ ብሰለስተ ነጻ ኣካላት ዝቖመ መርማሪ ኮሚሽን ንባይቶ ጸጥታ ሕብራት ሃገራት ኣብ ዘቕረቦ ጸብጻብ ብሰንኪ ዝሓለፈ ዓመታት ዝነበሩ ደብዳብ ነፈርቲ መጥቃዕቲ ኬሚካላዊ ኣጽዋርን ዘየባተኸ ኩናትን እቲ ሃገር ከም ዝዓነወት የመላኽት። እቲ ኩናት ኣብ በበይኑ ክፋላት እቲ ሃገር ቀጺሉ ከም ዘሎ ተጸብጻብ ይውስኽ። ኣብ ሶርያ 5 በይኖም ኣህጉራውያን ሓይልታት ገና ኩናት ይቕጽሉ ከም ዘለዉ ይሕበር። ኣምባሳደር ሶርያ ኣብ ውድብ ሕብራት ሃገራት ጀኔቫ ግን እቲ ጸብጻብ ዘይጽፉፍን ብዙሕ ሓቂ ዝጎደሎን ክብሉ ነጺጎም ኣለዉ። ኣብ መወዳእታ ኣብ ሩስያ ዝወደቐት ነፋሪት 28 ሰባት ከም ዝተጎድኡ ተገሊጹሎ። ዜና በስ ተፈጺሙ። ዜና ክሰምዑ ጸኒሕኩም ካብ ምንያፍ ወርቂ የቐኒልና ክንሓልፍ ናብ ድሕሪ ዜና ድምፂ ኣሜሪካ ኢኹም ሰምዑ ዘለኹም። ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ትግራይ ኩናት ካብ ጅምር ንድሓር ኣብ መቐለ ብቴሌቭዥን ትግራይ ኣብ ዝሃቦ መግለጺ መሪሕነት እቲ ክልል ካብ ሕዳር ጀሚሩ ኣጋጢምዎ ጸንሐ ፈተና ዓይነ መርፍኡ ዝጠፍኦ ክፉእ ግዜ ኣንጻር ወረርቲ ገጢምካ ንምስጋር ከቢድ ዓወት ምምጻእ ጸልማት መሲሉ ዝተራእየሉ እዋን ነይሩ ኢሉሎ በትረ ስልጣን ተርጊምዎ ኣሎ። ዶክተር ደብረጽዮን ገብረ ሚካኤል ኣብ መደረኦም ብውዲትን ብዘይሕጋዊ መገድን ብሓይሊ መልጢ ይገዝእ ዘሎ ፋሽሽታዊ ጉጅለ ኣብይ ኣሕመድ ዝበልዎ መንግስቲ ኢትዮጵያ ህዝቢ ትግራይ ብዘካየዶ ታሪኻውን ሕጋውን መረፃ ዝተጣየሸ ብሔራዊ መንግስቲ ትግራይ ኣይፈልጥን ኣይቅበልን ኢሉ ንህዝቢ ትግራይ ዝተሰልዐ ዝግብኦ ማሕበር ኢኮኖሚያዊ ኣገልግሎታትን ካልኦት ረብሓታትን ከይረክብ ብሓይልን ካልኦት ሸርሕታትን ብምኽልካል ህዝብናን መንግስትናን ንኽዳኸሙ ዝፈጸሞም ማዕለያ ዘይብሎም እከይ ተግባራት ኣይዕገቦን ይብሉ። ንሶም ወሲኾም ንግስና ቀትሪ ሕልሙ ንምርግጋጽ ሓቂኑ ምስ መንግስቲ ውልቀ መላኺ ኢሳያስን ተስፋሕፍሓቲ ክልል ኣምሓራን ካልኦት ናይ ጥፋት ሓይልታትን ዝበልዎም መንግስቲ ኢትዮጵያ ተሻሪኹ ሉዓላዊነት ህዝቢ ንባዕዳውያን ሓይልታት ኣሕሊፉ ሂቡ ኣብ ታሪክ ህዝብታት ድማ ተራእዩ ዘይፈልጥ ክህደት ፈጺሙ ኢሎም ኣብ መኽፈቲ መደረኦም ብቐንዱ ካርታ ትግራይ ካብ ዓለም ንምጥፋእ ህዝቢ ትግራይ ድማ ካብ ገጽ ምድሪ ንምስዋር ዘርኢ ንምጽናት እቶም ወረርቲ ኣብ ኢዶም ንዝነበረ ኩሉ ዓይነት ዓቕምታትን ከምኡውን ካብ ጎይቶቶም ዝሓርጎትዎ ናይ ጥፍኣት ሓገዛትን ኣዋዲዶም ንህዝቢ ትግራይ ንምጭፍላቕ ተመሓሒሎም ኣብቶም ዝሓለፉ 8 ኣዋርሕ ተኸታተልቲ ዝኾኑ ከበርቲ ወረራት ብዘይ ምቁራጽ ኣካይዶም እዮም ኢሎም ዶክተር ደብረጽዮን ገብረ ሚካኤል ንሶም ወሲኾም ኣብ መበል 21 ክፍለ ዘበን ይፍጸም እዩ ኢልካ ክትሓስቦስ ይትረፍ ክሕለም እዩ ተባሂሉ ዘይግመት ኣረመንያዊ ግፍዕታት ብምፍጻም እንኮላይ ንማሕበረሰብ ዓለም ዘደንገጸ ተግባራት ፈጺሞም እዮም ኢሎም ኣጽዒቦም ህዝቢ ትግራይ ብመሪር ነዊሕን ቃብ ቃልሲ ብዶምን ዕጽምቱን ዘረጋገጸ መሰል ዓርሰ ውሳነ ዓርሰ ምሕደርኡን ክምንጥሉ መንነቱን ብሔራዊ ክብሩን ግሂሶም ኣብ ዝሓለፉ 30 ዓመታት ብጽፍሩን ረሃጹን ዘትረዮ ሃብትን ንብረትን መንዚዖም ኣቃጺሎምን ኣበላሽዮምን ከም ሽንቲ ግመል እንድሕሪ ተመሊሱ ግዳይ ምሕር ድኽነት ኮይኑ ብጥሜትን ሕማምን ንኽሃልቕ ካብዚ ክፉእ ትምኒት እዚ ብኣጋጣሚ ዘምለጠ ድማ ፋሕጭርን ጋሒሉን ክስደድ ዘይኳዓትዎ ጉድጓድ ኣይነበረን። ዶክተር ደብረጽዮን ኣብ ዘረብኦም ፈተውትና ደገፍትን መጻምድናን ከም ዝዕዘብዎ ነካይዶ ዘለና ህዝባዊ ኩናት ተገዲድና ዝኣተናዮ እምበር ምርጫና ኣይነበረን ኮይኑ እውን ኣይፈልጥን ኣብዚ ህዝባዊ ኩናት ኩላ መዳያዊ መስዋእቲ ንክንከፍል ዝተገደድና ከም ህዝቢ ንኸጥፍኡና ንዝመፁ ወረርቲ ሓይልታት ሲትረፍ ብቓልስና ንዘረጋገጽናዮ መሰላት ንክሸራርፉ ንዝህቅኑን ዝፍትኑን ክንምክት ስለ ዝግባእ እዩ ኢሎም ፈታውን ጸላእን ክፈልጦ ዘለዎ በሉ ንሶም ኣብዝን ፈታውን ጸላእን ግልጽ ክኸውን ዝግብኦ ህዝቢ ትግራይ ንዝኾነ ወራር እንትርፊ መኪቱ ብሔራዊ ክብሩን መንነቱን ምርጋጽ ዝኾነ በደልን ግፍዕን ናይ ምጽዋር ልምዲ የብሉን ነዚ እውን ህዝብና ብግፍዕታት ጸላእትና ዝበለጸ ሓሪኑ ናብ ቃልሲ ኣትዩ ንደመኛ ጸላእቱ ኣብ ዝሓፅረ ግዜ ደኳዕኳዕ ዘበሎምን የብሎምን ዘሎ ዶክተር ደብረጽዮን ህዝቢ ትግራይ ኣብ ቅድሚት ብዛዕባ ይጽበዮ ዘሎ ከበርትን በዳህትን መደባት ኣመልኪቶም ክዛረቡ ከለዉ ሃገረ ጀርመን ኣብ ካልኣይ ውግእ ዓለም ዘጋጠመ ዓንወትን ብድሆታትን ዕድላትን ከም ኣብነት ብምጥቃስ ተዛረቡ ኣብ ካልኣይ ውግእ ዓለም ኩሉ ዓይነት መሰረተ ልምዓትን ማሕበረ ኢኮኖሚያዊ ትካላትን ሙሉእ ብሙሉእ ዓኒዋ ዝነበረት ጀርመን ኣተሓሳስባ ህዝባ ኣብ ቁርዓ ምፍልጠትን ክእለትን መሊኡ ስለ ዘይጠፍአ ኣብ ውሽጢ 10 ዓመታት ብጻዕሪ ህዝባ ዳግማይ ታሃኒጻ
لومي رابعي درجة بركي إكرامي عالمنا خينا نأوروبا أثمرها حزب تግራይውን ጸላእቱ ሙሉ ሐመድ በመስከደነ ኩل ዓይነት ዓቕምታት ዋዲዱ ትግራይና ንጽፍሩ ፍልጠቱን ክእለቱን በመናጽ ናብ ዘለዓለ ጠርዝ ብራኸብ ከም ዘብጽሓ ኣየጠራጠርን ንቐጻሊ እውን ህዝቢ ትግራይ ንድሕሪት ዝመልሶ ምድራዊ ሓይሊ ፈጺሙ ኣይከሎን እዩ ህዝቢ ትግራይ ዝጎድልዎ ነገራት ኣለልዩ ቀልጢፉ ኣስተኻኺሉን ኣብ ዝሓፀረ እዋን ቅድሚት ምስጓሙ ኣይቐርን እዚ ቃል እዚ ከም ንትግብሮ ንፈታውን ጸላእን ክንገልጽ ንፈትበሉ ናይ ሰላም ልምዓትን ዴሞክራሲን መደባት መዓንጣና ኣስጢምና ብምስራሕ መጠናውን ዓይነታውን ሕብረተሰባዊ ለውጢ ብምምዝጋብ ካልእ ሓድሽ ታሪኽ ክንሰርሕ ኢና እውን ኢሎም يغنيلنا بتريك نحلف كاب دمس أمريكا نولقايت أجدن رايان دقيمكا بحيلي نموساد زقبر من قصاص بوغن هزب أمحرا تقبلنا تيبلون يلو رسنا محدار كل الأمحرا أغنيو تشاقر نسوى سيخون زقبرو فتنتات كل الأمحرا تداليو خلم نصبون حابير له زير اسنا محدار نزبله فولي حيلي أمحرا كاب معراب تقراي يوصا كبل حوحات نزقمتو قدم خونات سعيبيهم إذا كم زلنا هلو منيستر قدات وصاي يونايتد ستيتس أنتوني بلينكن مس قدما منيستر إثيوبيا أبي أحمد بتليفون أبزكايد وزته حيلتات إرتران أمحران ملو بملو كاب تقراي يوصو يلو كبار دار أسير مسقاناو يا عدالياتو صرف سايك توربا رئيس ممحدار كل الأمحرا أغنيو تشاقرن واناو قدات والقايت ملكتهم تمالين مرخبتو معكنات أبزهابو مقلطي قداي والقايت هزبين 3 عمتات كالعلوز أنحي حتو إيلهم حوحات بحيل زوسدم كبابتات يوم نيروم هزب دما واغا خفيلو اللوميو زبالو أتواغنيو جزءات أمحرا بمخانوم أبزقوان أبتحت جزءات كللنا نمحدرو مالنا خبلو الرقاقيتهم كاب حزي والقايت أقادين رايان بحيل خملسيه مبال زي حسابيلهم نعمارا نطلو يتقاتو سلام على مارق يتنقساقا سلام إنيا كتبي اللي في ميمت أمانا نأمحرا نتسيلكا نمتقعين كساقص بمهلاوم نحناون كاب حوحات نزمت زخون عين التسابقو زمتت حيلن عقمنا لنا هزب أمحرا مسكول تواليدون تزاميدونيو بمخانو أبز خباب زركبو تولت تتقراي بسلام لمود نابرو أمك أطولي خليوم زخل كلهم كونز تنكفوم زخون حيلي يلن عدوميو تلاقت حوحات اليوم جنا ناي زخونه يخون بيهر تولادي سقوم تخن وسدينا يوم زبالو بمخانو حوحات أبتم كبابتات وتهدراو سقوم تخوسديلو كيف التنون أتنقيهم يوم يهزبو يماننتنا يوسن تياقي اندي ملسلت تياقي بترغاغامي غزي يقربنا بغلبت تياقي نفتالال حتى من النتن دوبن اتهزبي بسلامة ومجدن خملس بتدقاقامي حاتيتنا اينا أبزقوان بمخنيات مخبار حقي أبتحت خلل الأمحارة خوينهم يمحادر اللو سلازخونا أبزوم كبابتات زفت أمزخونا نقر بحقن سرعاتن تراح زفت أمي خون كاب وزعي بحيلي رايا سقدين والكايتن كوسدية زبل انتليو واقا كنكفلينا منقص فيدرال إثيوبيا أب كل تجراي بينه ومقراص تصابو موسانو سعيبو حوحات كاب زوطهم بعل شوعات تنطبيق قد مخونت اتحاد فولي حيل أمحرا كاب معراب تجراي يوصا زبليو كمون قدم كبل وهاب قال حوحات كيتات توردا نرويترز كم زبلو أدلاين تخوينو صلاة ناس قاب إرتران كل الأمحران كيناون كان الساد دومينا مبالوم زذكريو إذا خمزيلون هلو منيستر قدات وطعي أنتوني بلينكن تمالي مسقدماي منيستر إثيوبيا أبي أحمد بتليفون أبزكايد وزته حيلتات أمحران إرتران كاب تقراي ملؤ بملؤ كوات ومتزهابو متحساسبي بزملكت كم منقص فيدرال إثيوبيا سقاب حزيز توهاب قطتها وملاشيلن أبز حلفة سومون أخيبا بيت مخربايتو تصدتا سعيبو كاب غازيت أنياتات نزغرب اللهم حتوتات ملس زهابو أبو الدب حبرات هاقرات قوام الأخ إثيوبيا أمباسادر تايا هاسك أسلاسيغن مرقص منقص فيدرال يوم أنصباريهم The Amhara people believe that they are in their rightful ancestral land. This were forcibly incorporated. حزبتات أمحرا أبناي بعلوم ناي ولد ولدو مريت كم زركاوي أمز أمنو إذا مريت بزي قال خيد حقي ويون حقه منقستي مسر الزي بلو أبش حنت شعتا 209 كل التنز توصل ديو أنا ون بوغنا دي تقرنيان أمحرنيان أتأبي أم الزراب كابز خلو أبتخباب كابز ركابو محبرسة بستولد كي أت محبرسة بزحق أنقاز الزارب تسمامي عزنا برمخاني إزفلت أبزقوان زكايد نقرالو مريت ناي معبلال دليت يلن منقص ذات عيشو كومشن وسنن مننتن علو نسو وسان زهبل لي خون إذا دما اتحدش منقص مستمسرتك خوني خقليو يوم زبالو
ኣቶ ኣገኘው ተሻገር ኣብቲ ትማለ ዝሃብዎ መግለጺ ኣብ ማይካድራን ዝተፈጸመ ጨፍጫፍ ሓዊሶም ብሕወሓት ንዝተፈጸሙ ገበናት ዕሽሽሎም እዮም ዝሓልፍዎም ክብሉ ሓደ ትካላትን ሃገራትን ክብሉ ብጥቕልሉ ነቒፎም ዓለም ለኸ ማዕኸናት ዜና እውን ነቲ ሓቂ ክጽብጽቡ ኣተሓሳሲቦም ትሰምዕዎ ዘለኹም ዋሽንግተን ዲሲ ርከብ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ኣብ ኣዲስ ኣበባን ካልኦት ከባቢታትን ኢትዮጵያ ተወለድቲ ትግራይ ብብዝሒ ይእሰሩን ናይ ንግዲ ትካሎም እውን ይዕሸጉን ኣለው ክብሉ ኣባል መሪሕነት ተቃዋሚ ፓርቲ ሳልሳይ ወያነን ገለ ነበርቲ ኣዲስ ኣበባ ንቪኦኤ ገሊፆም ኣሎም እዚ ከምዚ ከሎ ልዕሊ ደርዘን ጋዜጠኛታት ከም ዝተኣሰሩ ንጋዜጠኛታት ዝሕልቕ ዓለም ለኸ ትካል ሲፒጄ ገሊጹ ኣሎ ብዛዕባ ማእሰሪ ተወለድቲ ትግራይን እቶም ጋዜጠኛታትን ሓበሬታ ከም ዘለዎ ናይ ኢትዮጵያ ሰብኣዊ መሰላት ኮሚሽን ኣፍሊጡ ኣሎ ቪኦኤ ካብ ፌደራል ፖሊስ ሓበሬታ ንምርካብ ዝገበሮ ጻዕሪ ኣይሰለጠን ይኹን እምበር ምክትል ከንቲባ ኣዲስ ኣበባ ኣዳነች ኣቤቤ ዝርዝር ጉዳይ ከየልዓለት ኣሸባሪ ኢላ ንፀዋዓት ሕወሓት ዝድግፉ ሰባት ምህላዎም ብምግላጽ ነዚኦም ተሓተቲ ምግባር የድሉ ኢላ ኣላ ገብረ መድህን ካብዚ ኬኔዲ ኣባተ ድማ ካብ ኣዲስ ኣበባ ዝሰርሕዎ ገብረ ጠሚሩ ከቕርቦ እዩ ሓላፊ ጉዳያት ወፃኢን ርክባት ፖለቲካዊ ውድባትን ውድብ ሳልሳይ ወያነ ትግራይ ኣቶ ሃይሉ ከበደ ኣብ ልዕሊ ተወለድቲ ትግራይ ይፍጸም ኣሎ ዝበሎ ብከምዚ ይገልጽ ካዩ ይመስለካ ብትግራይ ከም ዘሎ ካብ ብዙሓት ከተማታት ኢትዮጵያ ብፍላይ ኣዲስ ኣበባ እንደገና ዕብይ ዝበለ ናይ ንግዲ ቦታታት ዝኾነ ከተማታት ሰፊሖም ዝነብር ይፍለጥ እዩ ስለዚ ትግራይ እዚ ተጓሒፉ ወይ ከዓ ተሳዲዱ እዩ ዝእሰር ዘሎ እዚ ወፍሪ እዩ ማለት ናይ ሓደ ሰብ ናይ ክልተ ሰብ ብጥርጣረ ወይ ዕለታዊ ረብሻ ወይ ከዓ ገበን ተዋፊሩ እዩ ወይ ከዓ ንኡ ዘጠርጠም ነገር ረኺብና ኢና ብዘብታ ይኮነ ግፋእ እዩ ከም ፖላይስ እውን ክሻዕ ዝጨንቆም ማለት እዩ ገሊኦም ተቀምቲ ናይ ዝሓለፈ ጥቅምቲ መወዳእታ ካብ ዝነበረ ንዕኡ ዝመስል እዩ መንቀሳቐስ ሽዕቶ ኣሰሩ ብዙሕ ሰብ ተፈታሕን ብፍላይ ፖለቲካ ብፀጥታን ውትድርናን ዝነበረ ትግራይ ብምሉኡ ከምኡ ዓይነት ሰብ ተፈታሕን ሕዚ ከዓ ተወሳኺ ማለት እዩ ሲቪል ሰብ እናተሓፈፈ ነጋዳይ ንግዲ ትካሉ እናተዓፀወ እዩ ዝግፈፍ ዘሎ ማለት እዩ ብምንታይ ምክንያት እዮም ዝእሰሩ ዘለው ዝዕሸጉ ዘለው ወልቲ ናይ ንግዲ ትካል እንታይ ይመስለካ ዝኾነ ነገር ይግበርካ ዝኾነ ነገር ክሳዕ ፃዕረ ኢሉ ዝኾነ ነገር ጀስቲፊኬሽን ክቐምጠሉ እዩ ሌጂቲማይዝ ናይ ምግባር ስለ ዝኾነ ነሱ ተካይዶ ዘለካ ወፍሪ ሕጋውነት ምንባር ዝጠቅም ኣይኮነን እቲ ቀጥታ ትሪኦቶም ናይ ፀጥታ መኽበርቲ ገለመለ ቀጥታ መፅኦም ክናገሩ ከለው ሙዚቃ ትግርኛ ከፊትኩም ወይ ተጋሩ ተኣኪቦም ኣውጊዕኩም ወይ ተጋሩ ተኣኪቦም ትኸዱ ኣለኹም እንታይ ተሓስቡ ኣለኹም እዞም ማሕበራዊ ሚድያ ንሪኦ ብሽሽቅ ዓይነት እዩ ዝመስሉ ኣቀራርቦም ናይ ከም ፀጥታ ማሕበር ነገር ግን ብድሕሪቱ ፖለቲካዊ ዕላማ ኣለዎ ትግራይ ኣብ ዓዱ ክስኮን ልዕሊ 8 ተዋርሕ ብዙሕ ተፈቲኑ ርእሱ ከድንን ብዙሕ ተፈቲኑ ይቐተል ሰበይቲ ምንጠል ኣዲኡ ኣብ ቅድሚቱ ትድፈር ሓፍቲ ኣብ ቅድሚቱ ትድፈር ሓው ተረሽኑ ናብ ገደል ይቀብስ ኣብ ዓለም ተራእዩ ዘይፈልጥ ኩሉ ዓይነት ግፍዕን ጭፍጫፍን ተኻይዱ ርእሱ ከድንን ኣይከኣልን ትግራይ ተሪፉ ዘሎ ሰብ ከድሕኖ ዝኽእል ሓይሊ ዘይብሉ ዝነበረ ሕግን ስርዓትን ኣሚኑ ካብ ትግራይ ወፂኡ ዝሰርሕ ዝነበረ እንቅስቃስ ነበረ እዩ ስለዚ እዚ ክተድንኖ ኣለካ ሓደ ናይ ኢኮኖሚ ፅግዕተኛ ክትገብሮ ኣለካ ስለዚ ንግዲ ትካሉን ንግዳዊ ምንቅስቃሳትን ብምሉእ ክትግድቦ ኣለካ ስለዚ ናይ ፖለቲካዊ ዕላማ ብድሕሪ ዘሎ ሞቲቭ ብፍላይ ናይ ንግዲ ማሕበረሰብ ዘተኮረ ነዚ እዩ ሓደ ዕላምኡ ታውሃብ ስሩ እቲ ሕብረተሰብ ውርደት ምድዕናን እዩ ካብዚ ሓሊፉ ምናልባት ብሽሽቅ ተራ ብሽሽቅ መንጎ ተጋሩን መንጎ ተምካልኦት ከዓ እንደገና ንዝመሳርሒ ዝኹን ተጋሩ ስለ ዘለዎ ተሓዋዊሱ እዩ መሕዘን እዩ ካብዚ እውን ከይኸፍእ ኢና ንሰግእ ምክንያቱ ክንደይ ሰብና ገዝኡኩም ለስ ይኹን ክንደይ ሰብ ገይሩ ክጠፍ ይኹን ናበይ ከይብስሩ ክውሰድ ፍለጥ ነገር የለን ስለዚ መንግስታዊ ራዕዲ ክባሃል ይኽእል እዩ ኣቶ ሃይሉ ስለምንታይ እዩ ኣብዚ ሕዚ ሰዓት እዚ ማእሰርቲ ብስፍሓት ዝቐፀለሉ ምክንያት እንታይ እዩ ብሓፈሻት ኩነታት ኣነ ማሕበራዊ ሚድያ ወፂእ ነይረ ኩነታት ባዕሉ ናይ ጥቅምቲ መወዳእታ ስለዝተመለሰ እዩ ሰብ ትግራይ ዘሎ ኩነታት ስለዚ ናቱ መቐጠልታ እዩ ዝብል ሕዚ ተመሳሳሊ ዝመስል ተሪኦ ተፈጢሩ ኣሎ
ናይ ትግራይ ካብ ማእከል ደገም ብጣዕሚ ጀሚሩ ኣሎ ይመስል ትኾና ናፍቲ ናይ ወዳእታ ስለዝተመለሰት ናይ ትግራይ ኩነታት ኢለ ዝኣምን ብዛዕባ እቲ ትብሎ ዘለካ ማእሰርቲ ኮሚሽን ሰብኣዊ መሰላት ኢትዮጵያ ወይ ንካልኦት ኣካላት ንምፍላጥ ከም ውድብ እውን ዝገበርኩም መፅዓር እንተሃልዩ ከም ውድብ መግለፂ ውፅኢና ብመግለፂ ደና ኣይነፍልጥ ምስቲ ናይ ከም ውድብ ኣመራርሓ መቐለ ዘለው ናይ ርክብ ፀገማት ኣለና ክንራኸበ ይከኣልና ነገር ግን ከም ወፃኢ ጉዳይን ካልኦት ክፍልታት እውን ዝመርሖ ኣድስ ኣብ ኣለው ምስኣቶም ኮይና ብፍላይ ተኾነ ዝመርሖ ክፍሊ ምስቶም ናይ ወፃኢ ትካላት ኢንቨስታት ሰብኣዊ መሰል ኮሚሽን እውን ሓዊስካ ንኩሎም ኣፍሊጥና ኣለና ክንከታተሎ ኢና ክንሪኦ ኢና እዮም ዝብልካ ግን እንታይ ሸሞንተ ወርሒ ሙሉእ ዝተኣሰሩ ሰባት ኣለው ምስ ተወዳእ ከዓ እንታይ ኢኻ ዝገብር ከታተሎ ኣለና እዩ ግን መብዛሕትኡ ናይ ውሽጢ ጉዳይ ናይ ኢትዮጵያውያን ተባሂሉ ስለዝሕሰብ ብዙሕ ዘዕግብ መልሲ ይትረክብ ነገር ግን ተደሚሩ ኣብ ውሽጢ ፅዕንቶ ኣብ ምሕዳር ግን ናይ ባዕሉ ኣበርክቶ ነይርዎ ይሕዝ እውን ንሱ ክንቕፅለሉ ኢና ካልእ ስራሕ ክንበርህ ንኽእል ናይ ሰላማውያን ተቓለስቲ ኢና ኣቶ ሃይሉ ከበደ ሓላፊ ጉዳያት ወፃኢ ውድብ ሳልሳይ ወያነ ይቐኒየለይ ክበዳ ኣለይ ገብረ ሹሙን ስሩሑን ክግለጸሉ ዘይደለየ ነባራይ ከተማ አዲስ አበባ ብወገኑ ከተማ መቐለ ብሓይልታት ትግራይ ካብ እትሓዝ ጀሚሩ ሰፊሕ ማእሰርትን ምዕፃው ብተጋሩ ዝውነኑ ኣብያተ ንግድን ከም ዘሎ ይዛረብ ብሓፈሻት ዘጋጥም ዘሎ ካብ ሰኒ መቐለ ተሓዛ ካብ ዝበሃል እንዳሓር ብፍላይ ኣብ ተጋርዮ ዝሕለን ዝበሃል ከባቢታት ኣብ መላእ ኣዲስ ኣበባ ማለት እዩ ካያውለት ዝበሃል ኣብ ጉርድሾላ ዝበሃል ኣብ ላምበረት ብሓፈሻ ናይ ምእሳር ናይ ተጋሩ ንብረት ማለት ቤት ምግብታት እንዳሻሂ ወይ እንዳመስተ ዝኾኑ እንዳፈለካ ሻክ ፍላይ ሃይወለት ዝበሃል ከባቢ ብተኸታተሊ ኣነ ከይደብ ዓይነት ዝረኸቦ ልዕሊ 5-6 ኣብ ሓደ ከባቢ ዝርከባ ገዛውቲ ተዓሽገን ኣለዋ ማለት ተፈልዩ እዩ ካብ ሮቦ ካብ ትማል ዘሎ ማለት እዩ ኣብ 22 ኣብ ሓድሽ ስፓርት ዝበሃል ከባቢ ዘሎ ማለት እዩ ክልተ ናይ ፖሊስ መኪና ፓትሮል ተጋሩ ዝመልኣ ኣወዳት ጥራሕ ማለት እዩ ክልተ ድማ ባዶ ኮይነን ሰባት ከም ፃዕሪ ኣለኹ ኣነ ብዓይነይ ማለት እዩ ካፍቶም ዝተወሰዱ ሰባት ቤተሰብ ተኣሰርዎም ሓይተ ነይረ መፂኦም ኣብቲ ተጋሪ ከውልዮም ዝበሃል ከባቢ ሲቪል ዝተኸደኑን ናይ ፖሊስ ክዳን ዝተኸደኑን እዮም ሓፊሶም ዝወስዶም ዘለው ስለዚ እዚ ብሓፈሻታ እዩ ሓደ ከም ኣካይዳ እንታይ ክግበር ዝግብኦ ሰብ ክትሕዝ ኮንካ ሓደ ቅድሚ 12 ሰዓት ክሕዝ ዝግበካ ካልእ ናይ ቤት ትእዛዝ ክህልወካ ኣሎ እዚታት ኣይገበሮም መፂኦም ሒዞሞም ዝኸዱ ገሊኦም እውን ኣበይ ከም ዘለው ኣይተፈለጠን ኣብ ቤተሰብ ደው ይቐርቡን ስለዚ እንታይ እዩ ንምሕታቱን ፈቲና ነርና ሓተለና እንታይ እዩ ክግበር ዘለና ኣብዚ ደረጃ እዩ ዘሎ ማለት እዩ ዝኣስርዎም ዘለው ዝሕዝዎም ዘለው ናበይ ይወስድዎም ይበሃል ገሊኦም ናብ ፌደራል ፖሊስ ሜክሲኮ ይወስድዎም ከም ዘለው እዩ ሓበሬታ ዘሎ ገሊኦም ድማ ኣብቲ ከባቢ ዘለው ናይ ፖሊስ ጣብያታት ይወስድዎም በብኸባቢ ዘሎ ዘይፍለጡ እውን ኣለው ሕዚ ግን ብፍላይ ተወሰኑ ሰባት ኣብ ሜክሲኮ ወሲዶሞም ከም ዝነበሩ ብድሕሪ ግን ኣበይ ከም ዘለው ክንፈልጥ ኣይከኣልናን ዘለና የለውን ኢሎም ኣሎ ማለት እዩ ስለዚ ናብ ዘይተፈለጠ ቦታ ወሲዶሞም እዮም ኢልና ግልት ወይ ናብ ቤት ፍርድ ቀረቡ ወይ ዘለው ክንፈልጥ ኣይከኣልናን ዘለና ማለት እዩ ንምንታይ እዮም ዝእሰሩ ዘለው እዞም ሰባት እዚኦም እንታይ ዝብል እዩ ዘሎ ብፍላይ ክዕሽግዎ ተለው ገዛ እንታይ እዮም ኢሎም ተሽፎም ዘለው ብፀጥታ ምክንያት ተዓሽግ እዮም ዘለው ዘለው ናይ ፀጥታ ምክንያት እዩ ዝበሃል ኣየናይ ናይ ፀጥታ ምክንያት ናይ ፀጥታ ምክንያት ተፈጠረ ዝብል ግን መልሲ ዝወካውን የለን እንደገና ኣብኡ ዘለው ጣብያታት ዘለው ንዓለም ከም ዘይፈልጥዎ ኮማንድ ፖስት ዝበሃል ከም ዝኣዘዞም እዮም ዝገልፁ ኮማንድ ፖስት ዝበሃልና መን ካብ ዝመርሖም ኣይፍለጥን ስለዚ ብሓፈሻ ሲልካ ነቲ ኣዲስ ኣበባ ተሸቂሩ እውን ክነብር ፅግምታት ዝውሰድ ዘሎ እምበር ብግልፂ በዚ ምክንያት ዝብለካ ሰብ የለን ኣብቲ መጀመርያ ኩናት ትግርኛ ዘሎ ኣብ ሰላስ ጥቅምቲ መወዳእታ ዝነበረ ከምኡ ዓይነት ነገር ተመልሱ ዘሎ ሕዚ ዝባእሰ ይመስለኒ እንዳ ካብቲ ናይ ቅድሚ ዝነበረ ናይ ቅድሚ ሕዚ እንታይ ንእሽተይ ዝብል ነበሩ ናይ ህወሓት ኣባላት ገለግልዎም እዩ ታርጌት ይገብሩ ነይሮም ኣብዛ ናይ ሎሚ ዘላ ግን ብፍላይ መናእሰይ እዮም ትኩረት ዝገብሩ ዘሎ ማለት እዩ ከም ዝተዓዘብናዮ ስለዚ በዚ መንገዲ እዚ ዝግበር ኣካይዳ ዝኾነ ጠቅም ከም ዘይክእል ንምንብርካ ከም ዘይከኣል ምዃኑ ተረዲኦም በቲ ሕጋዊ ዝበሃል ኣካይዳ እንተዝኸዱ ይምረፅ እዚ እውን ክሓልፍ እዩ ዝብል መልእኽቲ ክሓልፍ ዝደሊ ይቐኒየለ ምስ ኣዕርኽቱ እናተጓዓዘ ከሎ ብፖሊስ ተታሒዙ ተኣሲሩ ከም ዝነበረን ፀኒሑ ከም ዝተፈትሐን ዝገለጸ ካሊእ ነባራይ ኣዲስ ኣበባ ካልኦት ግን ዛጊድ ከም ዘይተፈትሑን ኣበይ ከም ዘለው እውን ከም ዘይፈልጥን ብምሕባር እቲ ማእሰርቲ ሎሚ እውን ከም ዝቐጸለ ኣፍሊጡ ኣሎ ኣብ ከተማ ኣዲስ ኣበባ ዝነብሩ ተወለድቲ ትግራይን ሰራሕተኛታት ሚድያን ሓዊሱ
ምስ ሕወሓት ርክባለኩም ብዝብል ተጠርጢሮም ዝተኣሰሩ ሰባት ምህላዎም ቅድሚ መዓልታት መግለፂ ዘውፅእ ኮሚሽን ሰብኣዊ መሰላት ኢትዮጵያ ነቲ ኩነታት ይከታተሎ ከም ዘሎ ገሊጹ ኣሎ። ኣብ ልዕሊ ነበርቲ ብመንነት ብምፍላይ ንጥርጣርን ኣድልዎን ዘቃልዕ ተግባር ከይኸውን ዘለዎ ስግኣት እቲ ኮሚሽን ገሊጹ ኣሎ። እዚ ከምዚ ኢሉ እናሃለወ ሰበስልጣን ኢትዮጵያ እንተወሓደ ን15 ሰራሕተኛታት ክልተ ነፃ ሚድያታት ምእሳሮም CPJ ዝተባሃለ ንጋዜጠኛታት ዝሕለቕ ዓለም ለኸ ትካል ኣብዚ ቅንያት ኣፍሊጡ ኣሎ። CPJ ኣብ ዘውፅኦ መግለፂ ሰበስልጣን ኢትዮጵያ ኣብ ቀረባ ዝተኣሰሩ ኩሎም ጋዜጠኛታትን ሰራሕተኛታት ሚድያን ብዘይወዓል ሕደር ክፈትሑን ንኣባላት ፕረስ ምንክልባት ጠጠው ምባሉ ከረጋግፁን ፀዊዑ ኣሎ። ፖሊስ ኣብ አዲስ አበባ ንዝርከብ ቤት ጽሕፈት ኣውሎ ሚድያ በምውራር እንተወሓደ ን12 ሰራሕተኛታት ኣሲሮም ክብል ንጸብጻባት ዜና ብምጥቃስ ንጠበቓ ናይቶም ጋዜጠኛታት ታደለ ገብረ መድህንን ንገለ ኣባላት ስድራ እሱራትን ብምዝራብ ከም ዝተረድአ CPJ ሓቢሩ ኣሎ። ክብሮ ሰማዕትና እዚ መደብ ኣይተዛዘመን ብሕፅረት ግዜ ንምላሽ መንግስቲ ኢትዮጵያ ዝምልከት ንጽባሕ ሊፍና ኣለና። ጽባሕ ተኸታተሉና። ሓፈሻዊ መደብና እውን በዚ ንዛዘም ኣለና። ክቡራ ሰማዕትና ባዕረይ ናይ ሎሚ ረቡዕ መደብና ኣብዚ ወዲና ኣለና። ጽባሕ ሓሙስ ራኽበልና ርዋም ሌት ሰላም